ሻሎም ቅዱሳን ለማዓት ንሪኦ ስለምንታይ ጎይታ ኢየሱስ ማያስተን ይልሓቲቱ ድብል ክኸውንዩ ወንጌል ዮሃንስ 4:17 ኸምበልኩም እየ ካብ ሰማርያ ኸዓ ሰበይቲ ማይ ክትቀድሕ ወፀት ኢየሱስ ድማ ማይ ኮታ ኣስቲን ንበላ ኣብዚ ኸነስተውዕሎ ዝግባእ ኣብቲ እዋን እቲ ሳምራውያንን ኣይሁድን ሰላም ዘይበሃሉ ተረጋጊፆም ዝሓልፉ ክልተ ኣዝዮም ዘይሳነዩ ዓሌየቶም ነይሮም ከነስተውዕሎ ዝግባእ እንደገና ሳምራውያን ጋኒን ኣለዎም ቶም ዓዲ ተባሂሎም ፅውዑ ሳምራዊ ግዲ ጋኒን ካ ኣለዎ ግዲ ኢሎም ንክርስቶስ ክፀርፍዎ ከሎ ይኹም ትርእቶም ካህናት ስለዚ ንባዕሉ ማቴዎስ 10:17 ብመገዲ ኣህዛብ ከይትኾኑ ስበለ ብኸተማ ሳማርያ ከይተሓልፉ ማለት ከም ኣህዛብዮም ቆፂሮሞም ነይሮም ማለት እዩ ብጣዕሚ ካብ ሰማርያ ሲሳናይ ነገር ኣይወፁን ዝብል እምነት ነይርዎም ኣብቲ ግዜ እቲ ማለት እዩ ጎይታናን መድሓናን የሱስ ክርስቶስ ቅድም ፅሉይ ተረድኦም ሳምራውያን ድበሃሉ እዞም ሳምራውያን ድበሃሉ ኣብኡ ኣይሁድ ነይሮም ግና ኸ ቀደም ንጉስ ኣሶር 27,000 ሓቢሉ ሰራዊት ህዝቢ ካብ ንጉስ ኣሶር ኣብቲ ሰማርያ እትዎም ስለዝነበረ ቋንቋም ተደባሊቑ እምነቶም ከረን ገርዚማ ትበሃል ጥራይ እዮም ዝሰግዱ ነይሮም ማለት እዩ ኣብ ኣድነብሩ ኣይሁድ እዞም ናይ ኢየሩሳሌም ግን ቶም ትኽክለኛ ምድሓን ካብኡ ምዃኑ ፈሊጦም ናብ ኢየሩሳሌም ኣብ ኢየሩሳሌም ወይ ናብ ኢየሩሳሌም እንዳረኣዮም ፅኒ ነይሮም ስለዚ የሱስ ክርስቶስ ኣዘራርባ ቅድሚ ምፅኡ ተሪእናዮ ኣይሁድ እዮም ዝነዕቆም ሰምራውያን ነይሮም ስለዚ ነዞም ተናዕቆ ብኣይሁድ ሰላም ዘይብልዎም ሓደ ኣይሁዳዊ ስዋ ክርስቶስ መሰረት ሮሜ 9:5 ወንጌል ዮሃንስ 1:12-13 ወይ ሮሜ 1:1-4 ኣይሁድ እዩ ክርስቶስ ካብ ኣይሁድ መፂኡ ሓደ ሰላም ምባሉ ብጣዕሚ ዘገርም ማያስቲ ንግን ንምንታይ ኢልዋ ፀሚኡ ኮይኑ ብሎ ካብ ከተማ ድሓር ድብላዕ ሒዞምሉ ስመፁ ከይተረፍ ኣይበልዕኒ ኢልዎ እንታይ ዳ እዩ ማያስቲን ኢልዋ ኣብ ኣተዛረባ ሪኢኹም ኣለኹ ኣስቲን ዝብለክ ደሎ መን ምዃኑ ተትፈልጥ ሲ እወ ንዘለኣለም ዘይፀሚሉ ማይ መስተየክ ነይሩ ኦኦኦ ስለዚ ኣስቲን ንዝበላ ክባደል እዩ ስለምንታይ እግዚኣብሔር ዕሽር ሓተኩም መልክያ 3:10 ዕሽር ሃቢሉ ዕሽረይ ከዓ ድበለ ኣነ ከዓ መሳኩቱ ሰማይ ከፊተ ክባርኸከ እየ ስለምንታይ እግዚኣብሔር ፀልዩ ይብለና ሉቃስ 11:11 ኳሕኩዑ ይኽፈተልኩም ስለምንታይ እግዚኣብሔር ሃው ይብለና ሉቃስ 6:38 ተሰጎደ ተነኽነኸ ነገር ኣብ ሕቕፉኻ ክበካ እዩ ስለምንታይ እግዚኣብሔር ኣገልግሉ ይብለና ንእግዚኣብሔር ኣምላኽካ ኣገልግል ዘፃፅራን 3 ማይካ ንጌራኻን ክባርኸልካ እዩ ሶ ዝኾነ ይኹን ኣብ ቤተ ክርስትያን ሸንኽ ብኣምላኽ ሸንኽ እንድሕር ተሓቲቱ ድኻ ኮይኑ ደጊፍካዮ ዝነብር ኣምላኽ ሃሉ ዘይኮነስ ንረብሓኻ እዩ ንረብሓኺ እዩ ናልባት ኮመንት ናይ ሰባት ከይሰምዕ ንኣምላኽ ኢልካ ትገብሮ ነገር ዓስቢ ኣለዎ ኣምላኽ ድኻ ኣይኮነን ሻሎም ቅዱሳን ከም ዝበል ካብ ሕጂን ኢነው ዝገብሮ ኩሉ ንረብሓ እዩ ስም የሱስ ኣገዳሲ ሓበሬታ ካብ ኬብሮን ዓለምለኻዊ ሃዋርያዊ ኣገልግሎት ሃዋርያ ሕነሽን ካብ ዕለት 1:5 ጀሚሩ ኣገደስቲ ኣርእስትታትን ኣብ ኣመንቲ ዘሎ ሕቶታት ክምልስን ከምኡ ውን መልእኽትታት ኣብ ዩቱብ ክዘርግሕ ምዃኑ እናሓበርና ተኻፈልቲ ናይ ዝበረኸትኩም ክትኮኑ ኣብ ፖስተል ሕነሽም ኢትዮጵያ ኢልኩም ሳብስክራይብ ክትገብሩ ከምኡ ውን ኩሉ ዝልቀቕ መልእኽትታት ኣብ ግዜኡ ክበፅሓኩም ምእንቲ ደወል ክጥውቑ ክጠሕና ንሓትት ተወሳኺ ሓበሬታ ትፅቢት ብዙሓት ዝኾነ ሓድሽ መዝገባ ትምህርቲ መፅሓፍ ቅዱስ ኬብሮን ኣብ ዝሓለፈ ተጀሚሩ ኣሎ ኢልና ከም ዝሓበርና ሕጂ እውን ክሳብ ዕለት 25:5 ክፀንሕ ምዃኑ ክንሕብረኩም ንፈቱ ዝተፈላለየ ሓናፅን ኣሚቑን ፍልጠት ቃል ኣምላኽ ዝሓዘት ወርሓዊት መፅሔት ብርሃን ንምርካብ ብዝስዕብ ቴሌፎን ወይ ኢሜይል ተወከሱና